ማለት ኣባኻትኩም እውን ከምኡ ዝስምዐኩም ተኾይኑ እስኪ ንገሩኒ። ስማይ ዶ ቤተሰብ፣ ኣነ ጥራሕ ድዩ ወይስ ኣባኹም ለኖ? እስኪ ብኮሜንት ጸሓፉለይ። ማለት ምሸት ምሸት ቅድመ ምህራሴ ነጋ ንግሆ 11 ሰዓት ተላዒለ ጸሎት ክገብር እየ። ካብ 11:30 ስፖርት ክሰርሕ እየ። ድሕሪኡ ሻወር ወሲደ ቀዘና ኢለ ምናምን ቁርሰይ በሊዐ ናብ ስራሕ ክኸድ እየ ኢለ ይሓስብ። ካብ 11 ሰዓት ለይቲ ኣላርም ይመልእ። ኣላርም 11 ሰዓት ትጽውዕ ተላ፣ ሕሉፍ ላይ ትኸድ? ኣየናይ ግዜ ኸ፣ ኣየናይ ቆልዓ በኺካ እዩ ትኸድ? ላበይ ትኸድ እዩ? ገና እኮ እዩ ደሞ ሰዓቱ ገና እዩ። ካብ ለለ ሕሙካ እኖ፣ ሃርስ፣ ላይ ትኸድ ኢልካ፣ ሃርስ ኣሕሙካ እኖ ኢለኒ እሞ፣ እኮ ሓቁ፣ ሓቁ ኢለ ሽፍን ኢለ እየ፣ ኣላርም ህልም የብላ። ክልተ ሰለስተ ኣላርም ዋላ በሊዐ ክኾን እየ፣ ግን ሰለስተን ኣላርም በብሰዓት ኣየጥፋ። ካብኡ ኸ ንጎ ትለዓል ተለኹ ካብ ህራሰይ፣ ዋይ፣ እንታይ ኮይነ ኢለ ይሰራሕኹ? እንታይ ኮይነ ስፖርት ለይሰራሕ ሎማዓንቲ? ንምንታይ ጸሎት ለይገበርኩ? ካብኡ መሊሰ ንባዕለይ በቃ ይወቕሶ ማለት እዩ። ኣብ ኣነ ጥራሕ ድዩ እዚ ነገር እዚ? እስኪ እስኹም ብኮሜንት ንገሩኒ። ማለት ኣባኻትኩም እውን ከምኡ ዝስምዐኩም ተኾይኑ እስኪ ንገሩኒ።